ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለዩ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ስጳኛዊት ክለብ ቫሌንሽያ ንኮሎምቢያዊ ተኸላኸላይ ክለብ ኤቨርተን የሪ ሚና ንምፍራም ወግዓዊ ሕቶ ናብ ኤቨርተን ከም ዘቕረበት መርበብ ሓበሬታ ዘ ሳን ኣብ ዓምድታታ ኣስፊራ። ኣብ ዋንጫ ዓለም ድሕሪ ዘንጸባረቖ ብሉጽ ብቕዓት ኣብ ክራማት 2018 ካብ ባርሴሎና ናብ ኤቨርተን ዝፈረመ ሚና ኣብ ጉዲሰን ፓርክ ከምቲ ዝድለ ብቕዓቱ ከንጸባርቕ ተጸጊሙ ዘሎ ተጻዋታይ እዩ። ኣሰልጣኒ ኣንቸሎቲ ናብታ ጋንታ ካብ ዝጽንበር ንደሓር ድማ ኣብ ብርክት ዝበሉ ግጥማት ኣብ ወንበር ተቐየርቲ ኮፍ ክብል ተገዲዱ እዩ። ነዚ ዝተዓዘበት ክለብ ቫሌንሽያ ድማ ነቲ ቆማት ተኸላኻላይ ኣባላ ንምግባር 15 ሚልዮን ሒዛ ማዕጾ ኤቨርተን ትኹሕኩሖ ኣላ። ካብ ዜናታት ኤቨርተን ከይወጻና ኣሰልጣኒ እታ ጋንታ ኢጣልያዊ ካርሎ ኣንቸሎቲ ብክለባት ማንቸስተር ሲቲን ቸልሲን ንዝህደን ዘሎ ናይ ጸጋም ተኸላኻላይ እታ ጋንታ ሉቃስ ዲነ ካብታ ጋንታ ዝወጸሉ ምኽንያት ከምዘየለ ሓቢሩ። ሪያል ማድሪድ ዝመጽእ ዓመተ ስፖርት ውዕሉ ንዝዛዝም ኮሎምቢያዊ ኣጥቃዓይ እታ ጋንታ ጄምስ ሮድሪገዝ ቅድሚ ውዕሉ ወዲኡ ብነጻ ምውጽኡ ገለ ትርፊ እንተረኸበትሉ ክትሸጦ መደብ ከም ዘለዋ ተሓቢሩ። ብመሰረት ጋዜጣ ማርካ ሮድሪገዝ ደጊሙ ኣብ ማድሪድ ክጻወት ከም ዘይደልን ናብ ዝሓሸ ናይ ምስላፍ ዕድል ዝረኽበላ ጋንታ ክጽንበር ከም ዝደሊ እውን ተሓቢሩ። እንግሊዛውያት ክለባት ኣርሰናልን ኤቨርተንን ማንቸስተር ዩናይትድን ዎልቭስን ደለይቲ ሮድሪገዝ ኮይነን ዘለዋ ክለባት እየን። ሮድሪገዝ ዝሓለፋ ክልተ ናይ ስፖርት ዓመታት ኣብ ክለብ ባየር ሙኒክ ብልቓሕ ምጽዋቱ ዝዝከር እዩ። ኣብ መሪሕነት ግጥማት ላሊጋ ተቐሚጣ ዘላ ሪያል ማድሪድ ኣብ ማእከል ሜዳ ዕድመ ደፊኦም ንዘለዉ ኣከፋፈልታ ንምትካእ ንኣከፋፋሊ ሮማ ኒኮሎ ዛኒሎ ከተፈርሞ መደብ ከም ዘለዋ ኣብ ኢጣልያ ሰፊሕ ሸፈነ ዘለዋ ጋዜጣ ዴሎ ስፖርቶ ኣብ ዓምድታታ ጽሒፋ። ኣብ ግጥማት ሴሪኣ ኣብ ሓምሻይ ደረጃ ተሰሪዓ ዘላ ክለብ ሮማ ምስ ብሉጻት ኣርባዕተ ብምዃን ዝመጽእ ዓመተ ስፖርት ኣብ ግጥማት ሻምፒዮንስ ሊግ ዘሳትፋ ደረጃ ምስ ዘይትረክብ ከም ኤዲን ዜኮ፣ ፔሌግሪኒ፣ ዛኒሎን ዝኣመሰሉ ተጻወትታ ክትስእን ምዃና ይሕበር። ኣከፋፋልቲ ሪያል ማድሪድ ቶኒ ክሩዝን ሉካ ሞድሪጅን ዕድመ ደፊኦም ብምህላዎም ሪያል ማድሪድ ነዚ ብሉጽ ምንቅስቓስ ዘንጸባርቕ ዘሎ ዛኒሎ 50 ሚልዮን ከፊላ ናብ በርናቡ ከተሰጋግሮ መደብ ሒዛ ትንቀሳቐስ ከም ዘላ እታ መርበብ ሓበሬታ ወሲኻ ገሊጻ። ስድራ ቤት ኩዕሶ እግሪ ዓለምና ንክሪስቲያኖ ሮናልዶን ሊዮነል ሜሲን ኣብ ሓንቲ ጋንታ ተሰሊፎም ናይ ምርኣይ ሕልሚ ከም ዘለዎም ተገሊጹ። ናይዚ ቀንዲ ምኽንያት ክኸውን ዝኸኣለ ድማ ሊዮነል ሜሲ ኣብ ዝቕጽል ዓመት ካብ ባርሴሎና ክወጽእ እዩ ዝብል ዜና ድሕሪ ምዝርግሑ እዩ። ናይ ኩዕሶ እግሪ ህይወቱ ኣብ ባርሴሎና ዘሕልፍ ዘሎ ሜሲ ዋላ እኳ ኣብ ዝሓለፉ ዓመታት ካብታ ጋንታ ክወጽእ እዩ ተባሂሉ እቲ መስርሕ እንተፈሸለ፣ እዚ ናይ ሕጂ ዜና ግን ሓቂ ከይኮነ ከም ዘይተርፍ ምስ ተጻዋታይ ቅርበት ዘለዎም ወገናት ይሕብሩ። ነዚ ዜና ዝሰምዐ ጁቬንቱስ ድማ ነዞም ንዝሓለፉ 10 ዓመታት ንኩዕሶ እግሪ ዓለምና ብሒቶሞ ዝጸንሑ ተጻወትቲ ኣብ ጋንታ ብምጽንባር ዛጊት ስኢናቶም ዘላ ኤውሮጳዊ ክብርታት ክትሓፍስ ባህጊ ከም ዘለዋ ተሓቢሩ። መላእ ኣፍቃሪ ስፖርት ድማ ጥምረት እዞም ክልተ ተጻወትቲ ንምዕዛብ ነቲ ኣብ ክልቲኦም ተጻወትቲ መሰረት ገይሩ ዝወጽእ ዘሎ ዜናታት ብኣንክሮ ይከታተልዎ ከም ዘለዉ ተሓቢሩ። ጋቦናዊ ኣጥቃዓይ ክለብ ኣርሰናል ፒየር ኤመሪክ ኦባሚያንግ ምስታ ጋንታ ንተወሳኺ 3 ዓመታት ንምጽናሕ ከም ዝተቐራረበ መርበብ ሓበሬታ ESPN ሓቢራ። ኣብ ናይ ሎሚ ዓመት ግጥማት ፕሪምየር ሊግ ኣብ 30 ግጥማት 19 ሸቶታት ብምምዝጋብ ንጋነርስ ዓንዲ ሕቖ ኮይንዋ ዘሎ ኦባሚያንግ ኣብታ ጋንታ ብምጽናሕ ኣባል ዳግመ ህንጸት ኣርሰናል ክኸውን ባህጊ ከም ዘለዎ እታ መርበብ ሓበሬታ ወሲኻ ገሊጻ። በዚ መሰረት ድማ ኦባሚያንግ ኣብ ኣርሰናል ን3 ዓመታት ንሰሙን 250 ሽሕ እናተኸፍሎ ውዕሉ ከሐድስ ኣብ ጫፍ ከም ዝበጽሐ ተሓቢሩ። ኣቐዲማ ክለብ ኣርሰናል ንእንግሊዛዊ መንእሰይ ባካዮ ሳካ ን5 ዓመታት ኣብታ ጋንታ ክጸንሕ ከም ዘፈረመቶ ዝዝከር እዩ። ወዲ 32 ዓመት ኣከፋፋሊ ክለብ ማንቸስተር ዩናይትድ ኹዋን ማታ ካብታ ጋንታ ክሰናበት ምዃኑ እውን ተሓቢሩ ኣሎ። ተጻዋታይ ነበር ክለባት ቫለንሽያን ቸልሲን ማታ ኣብ ማንቸስተር ዩናይትድ ቀዋሚ ቦታ ክረክብ ብዘይምኽኣሉ እዩ ካብታ ጋንታ ክሰናበት ኣብ ዝርርብ ዘሎ። ቱርካዊት ፈነርባቸ ድማ መዕለቢ ማታ ክትከውን ከም እትኽእል ተሓቢሩ። ዝመጽእ ዓመት ኣብ ኦልድ ትራፎርድ ዘጽንሖ ውዕል ዝዛዝም ማታ ኣብዚ ዓመት ንማንቸስተር ዩናይትድ ወኪሉ 1806 ደቓይቕ ጥራይ ክጻወት ክኢሉ። ቶተንሃም ብጁቬንቱስ ንዝቐረበላ ናይ ኣሮን ራምስን ንዶምቤለን ምልውዋጥ ከም ዝነጸገቶ ዴይሊ ቴሌግራፍ ኣብ ዓምድታታ ኣስፊራ። ዝሓለፈ ሰሙን ንኣርቱሮ ሜሎ ካብ ባርሴሎና ዘፈረመ ጁቬንቱስ ነቲ ሰሙናዊ 400 ሽሕ መሃያ ዝኽፈል ኣሮን ራምሲ ኣብታ ጋንታ ክተጽንሖ መደብ ከም ዘይብላ ምስታ ጋንታ ቅርበት ዘለዎም ወገናት ይሕብሩ። ምስ ኣሰልጣኒኡ ሞሪኖ ዘይተቓደወ ንዶምቤለ ድሕሪ ደጊም ንሞሪኖ ከም ዘይጻወት ምሕባሩ ይፍለጥ። ነዚ ዝተዓዘበት ኣረጊት ጎርዞ ጁቬንቱስ ብቶተንሃም ዝድለ ዘሎ ራምሲ ነታ ለንደናዊት ጋንታ ብምሃብ ንዶምቤለ ናብ ቱሪን ንምምጻእ ንዘንቀደቶ ሓሳብ ብቶተንሃም ተነጺጉ ኣሎ። ካብዚ ብተወሳኺ ራምሲ ናብ ቶተንሃም መጺኡ ኣንጻር ጋንትኡ ነበር ኣርሰናል ክጻወት ድሌት ከም ዘይብሉን እቲ ሓበሬታ ወሲኹ ገሊጹ። ብርክት ዝበላ ክለባት እንግሊዝ መስመር ምክልኻለን ንምድልዳል ኣብ ዝገብርኦ ዘለዋ መስርሕ ኣንፈተን ናብ ተኸላኻላይ ቪያሪያል ፓው ቶረስ ገይረን ከም ዘለዋ ዴይሊ ሜይል ሓቢራ። ክለባት ቸልሲ፣ ኣርሰናል፣ ማንቸስተር ሲቲን ዩናይትድን ባርሴሎና ነዚ ወዲ 23 ዓመት ተኸላኻላይ ንምጽንባር ኣብ ቅድሚት ኲናት ከፊተን ዘለዋ ክለባት እየን። ኣብዚ ሕጂ እዋን ኣብ ቪያሪያል ዝጻወት ዘሎ ተጻዋታይ ኣርሰናል ነበር ሳንቲ ካዞርላ ነቲ ስጳኛዊ ናብ ኣርሰናል ንኽጽንበር ይጉስጉሶ ከም ዘሎ እውን እቲ ዜና ወሲኹ ሓቢሩ። ጀርመናዊት ክለብ ባየር ሌቨርኩሰን ንመንእሰይ ኣካፋሊታ ጋንታ ካይ ሃቨርትዝ ካብታ ጋንታ ንኽወጽእ ቀጠልያ መብራህቲ ከም ዝወለዓትሉ ጋዜጣ ኤክስፕረስ ሓቢራ። ኣብ ናይ ሎም ዓመት ግጥማት ቡንደስሊጋ ጀርመን ምስ ክለቡ ባየር ሌቨርኩሰን ብምዃን ድሙቕ ብቕዓት ዘንጸባረቐ ሃቨርትዝ እታ ክለብ ዝመጽእ ዓመት ኣብ ግጥማት ኤውሮጳ ሊግ ክትሳተፍ ኣብቂዕዋ ከም ዘሎ ዝፍለጥ እዩ። ብክለባት ባየር ሙኒክ፣ ሪያል ማድሪድን ቸልሲን ዝህደን ዘሎ ሃቨርትዝ ድሌታቱ ኣብ ግጥማት ፕሪምየር ሊግ ክጻወት ምዃኑን ንጋንትኡ ከም ዝሓበራ እታ ጋዜጣ ወሲኻ ገሊጻ። ነዚ ዜና ዝሰምዐት ቸልሲ ድማ ሙሉእ ኣተኩራ ኣብ ምምጻእ ተጻዋታይ ጌራ ከም ዘላ ተሓቢሩ። ካብዚ ብተወሳኺ ኣብ ምምጻእ ቲሞ ቨርነር ናብ ስታንፎርድ ብሪጅ ልዑል እጃም ዝተጻወተ ጀርመናዊ ተኸላኻላይ ቸልሲ ሩዲገር ሕጂ እውን ጀርመናዊ ሃቨርትዝ ናብ ቸልሲ ንኽጽንበር ይጉስጉሶ ከም ዘሎ ተሓቢሩ። ቴክኒካል ዳይሬክተር ክለብ ኣርሰናል ብራዚላዊ ኤዱ ብኣሰልጣኒ እታ ጋንታ ሚካኤል ኣርቴታ ንኣከፋፋሊ ኣትሌቲኮ ማድሪድ ቶማስ ፓርቴይ ንኽፈርመሉ ንዘቕረበሉ ሕቶ ቀጠልያ መብራህቲ ከም ዝወላዓሉ ሜትሮ ሓቢራ። ኣቐዲማ ክለቡ ኣትሌቲኮ ማድሪድ 43 ሚልዮን ንዝቐረበት ክለብ ነቲ ወዲ 27 ዓመት ክትወስዶ ከም እትኽእል ሓቢራ ነይራ እያ። ኣርሰናል ድማ እታ ቀንዲ ደላይት ፓርቴይ ኮይና ቀሪባ ዘላ ክለብ እያ። ካብዚ ብተወሳኺ ፓርቴይ ኣብ ኤሜሬትስ ምስ ናይ ምጽዋት ድሌታት ከም ዘለዎ ቀረብቱ ይገልጹ። ኣቐዲሙ ወላዲ ኣቦ ፓርቴይ ኣርሰናል ብኣትሌቲኮ ማድሪድ ተለጢፉ ንዘሎ ገንዘብ እንተ ደኣ ደፊራቶ፣ ወዱ ናብ እንግሊዝ ተጓዒዙ ክጻወት ድሌታት ከም ዘለዎ ሓቢሩ ምንባሩ ዝዝከር እዩ። ኣርቴታ ንመፈረሚ ፓርቴይ ንዝኸውን ገንዘብ ንምትእኽኻብ ድማ ንጓንዶዚ፣ ላካዜትን ሉካስ ቶሬራ ናብ ዕዳጋ ከውርዶም ከም ዝኽእል ይግመት። እንግሊዛዊ ናይ ክንፊ ተጻዋታይ ክለብ ቦሩሽያ ዶርትሙንድ ጃዶን ሳንቾ ብውልቁ ምስ ማንቸስተር ዩናይትድ ከም ተሰማምዐ ተሓቢሩ። ካብ ነዊሕ ኣትሒዙ ብማንቸስተር ዩናይትድ ክህደን ዝጸንሐ ሳንቾ ሰሙናዊ 140,000 እናተኸፍሎ ኣብ ኦልድ ትራፎርድ ን5 ዓመታት ክጻወት ከም ተሰማምዐ ተሓቢሩ ኣሎ። እቲ ተሪፉ ዘሎ ድማ ክለባት ማንቸስተር ዩናይትድን ዶርትሙንድን ኣብ ጉዳይ ዋጋ እቲ ተጻዋታይ ኣብ ሓደ ንምብጻሕ ምዃኑ ነቲ መስርሕ ኣብ ምክትታል ዘለዉ ወገናት ይገልጹ። ዶርትሙንድ ኣቐዲማ 115 ሚልዮን ሒዛ ንዝቐረበት ክለብ ንሳንቾ ክትወስድ ከም እትኽእል ሓቢራ እኳ እንተነበረት፣ ማንቸስተር ዩናይትድ ግን ካብ 50 ሚልዮን ንላዕሊ ክትውስኽ ከም ዘይትኽእል ብምሕባራ፣ ዘይምስምማዕ ናይዘን ክልተ ክለባት ነቲ መስርሕ ዕዉት ከይከውን ዓንቂፍዎ እዩ ጸኒሑ። ካብዚ ብተወሳኺ ብርሕቀት ንጉዳይ ሳንቾ ኣብ ምክትታል ዘላ ቸልሲ እውን ማንቸስተር ዩናይትድ ንድሌታት ዶርትሙንድ ኣማሊኣ እንተ ደኣ ንሳንቾ ዘየፈሪማቶ፣ ሓይሊ ገንዘብ ኣብራሂሞቪች ተጠቂማ ነቲ ወዲ 19 ዓመት ናብ ስታንፎርድ ብሪጅ ከተምጽኦ ከም እትኽእል ተንተንቲ ስፖርት ይግምቱ። ቸልሲ ካብ ነዊሕ ኣትሒዙ ብማንቸስተር ዩናይትድ ክህደን ዝጸንሐ ሰርቢያዊ ሰርጂዮ ሚሊንኮቪች ሳቪች ናብ ስታንፎርድ ብሪጅ ንምምጻእ ምስ ወኪል ተጻዋታይ ርክብ ከም ዘካየደት ተሓቢሩ። ካብ ቸልሲ ብተወሳኺ ክለባት ፒኤስጂ፣ ቶተንሃምን ማንቸስተር ዩናይትድን ኣብቲ መስርሕ ብምህላወን ንቸልሲ ከቢድ ፈተነ ይጽበያ ከም ዘሎ ተሓቢሩ። ነዚ መስርሕ ዕዉት ንምግባር ድማ ናይ ቅድም ኣከፋፋሊ እታ ለንደናዊት ክለብ ክላውዲዮ ማኬሌለ ነታ ጋንታ ኣብ ምምጻእ እቲ ሰርቢያዊ የማኽራ ከም ዘሎ እቲ ዜና ወሲኹ ገሊጹ። ኣቐዲማ ፒኤስጂ ንዘቕረበቶ 54 ሚልዮን ብክለብ ላዝዮ ከም ተነጽገ ዝዝከር እዩ። ኡራጋዊ ኣከፋፋሊ ክለብ ኣርሰናል ሉካስ ቶሬራ ሓደ መዓልቲ ማልያ ኣርጀንቲናዊት ክለብ ቦካ ጁኒየርስ ወድዩ ኣብ ግጥማት ኮፓ ሊቨርታዶረስ ናይ ምጽዋት ሕልሚ ከም ዘለዎ ምስ መርበብ ሓበሬታ ፎክስ ስፖርት ኣብ ዘካየዶ ቃለ መሕትት ሓቢሩ። ኣብ ኣርሰናል ናይ 3 ዓመታት ውዕል ዝተረፎ ቶሬራ ንኣስታት 3 ኣዋርሕ ብምኽንያት መስበርቲ ካብ ጸወታ ቦኺሩ ድሕሪ ምጽናሕ ብቐዳም ክለቡ ኣርሰናል ኣብ ልዕሊ ወልቭስ ኣብ ዘመዝገበቶ ናይ 2-0 ዓወት ተኻፋሊ እቲ ውጽኢት ምንባሩ ዝፍለጥ እዩ። ካብዚ ብተወሳኺ ኣርሰናል ንቶማስ ፓርቴይ ንምምጻእ ተቓሪባ ብምህላዋ ቶሬራ ካብታ ጋንታ ተፋንዩ ናብ ክለባት ጥልያን ክምለስ ከም ዝኽእል እውን ተሓቢሩ። ንግጥማት ፕሪምየር ሊግ 2019-2020 ምዕዋታ ዘረጋገጸት ክለብ ሊቨርፑል ንወዲ 23 ዓመት ኣከፋፋሊ ክለብ ቶተንሃም ፈረንሳዊ ታንጓይ ንዶምበለ ንምፍራም ምስ ባርሴሎና ኣብ ቅልስ ከም ዝኣተዋ ተሓቢሩ። ብኣሰልጣኒኡ ሞሪኖ ነቐፌታታት ዝዘንቦ ዘሎ ንዶምበለ ካብታ ጋንታ ንኽፋኖ ናብ ቦርድ እታ ጋንታ ሕቶ ከም ዘቕረበ ዝፍለጥ እዩ። መስመር ምክፍፋላ ብዝያዳ ንምድልዳል መደብ ሒዛ ዘላ ትንቀሳቐስ ሊቨርፑል ዝመጽእ ዓመት ብልቓሕ ብምምጻእ ኣብ ዓመት ስፖርት 2021 ብቐዋምነት ከተፈርሞ መደብ ከም ዘለዋ እውን ተሓቢሩ። ይኹን እምበር ተጻወቱ ንመቀናቕንቱ የሕሊፉ ክህብ ዘይመርጽ ሞሪኖ ነቲ ፈረንሳዊ ካብቲ ሊግ ኣርሒቑ ንኽሽየጥ ንቦርድ እታ ጋንታ ይጉስጉስ ከም ዘሎ እቲ ዜና ወሲኹ ገሊጹ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።